ሰላም ሰላም ክቡራት ተኸታተልቲ፣ ሎሚ ድማ ሒዘልኩም ዝመጻእኩ ፊልም ብዛዕባ ሓደ ኣብ ጥልቂ ጫካ ን6 ዓመታት በይኑ ዝዓበየ ንእሽተይ ቆልዓን ነቲ ጫካ ዘንቀጥቅጥ ግዙፍ ምስጢራዊ ድራጎንን ተርእየና ኣዝያ ሰሓቢት ልቢ እትትንክፍን ፊልም እያ። እዛ ፒትስ ድራጎን ብዝብል ስም እትፍለጥ ፊልም ሓደ ፒት ዝተባህለ ዘግታም ቆልዓ ምስ ሓደ ኤሊት ዝተባህለ ሓይሊ ስሕበት ዘለዎ ድራጎን ዘሕለፎ ዘገርም ናይ ህይወት ጉዕዞን ሓቀኛ ዕርክነትን ተዝንቱ ብሓደ ኮይና ክንከታተላ ኢና። ላይክ፣ ሼር ከምኡውን ሳብስክራይብ ብምግባር ንጀምር። እቲ ዛንታ ሓንቲ ስድራ ቤት ንጀብሃ ብመኪና ብውሽጢ ሓደ ጫካ ክጓዓዙ ከለዉ ይጅምር። ሓደ ሓደገኛ ሸውዓተ ቀርኒ ዘለዎ ወይ ድማ ዓጋዘን ኣብ ቅድሚ መኪናኦም ክሳብ ዝጎዪ ኩሉ ነገር ሰማያዊ ይመስል ነበረ። እቲ መራሒ መኪና መንገዱ ይስሕት እሞ እታ መኪና ድማ ትጋጮ። እቲ ዘሕዝን ነገር ድማ እቶም ወለዲ ብህይወት ኣይደሓኑን። ብህይወት ዝተረፈ እንኮ ሰብ ፒት ዝተባህለ ንእሽተይ ቆልዓ ጥራይ ነበረ። በይኑ ዝተረፈን ዝፈርሐን ፒት እንታይ ከም ዝገብር ጨኒቕዎ ብብኽያት ይሕለል። ነታ ዝፈትዋ መጽሓፍ ዛንትኡ ሒዙ ኣብ ቦርስኡ የእትዋ እሞ ካብታ ዝተሓምሸሸት መኪና ርሒቑ ክኸይድ ይጅምር። ድሕሪ ሒደት ሰዓታት ኣብ ውሽጢ እቲ ጫካ ገለ ነገር ክንቀሳቐስ ከሎ ይሰምዕ እሞ ዝፈርሐ ፒት ክጎዪ ይጅምር። ኮይኑ ግን ሓደ መጓሰ ተዃሉ ደድሕሪኡ ክስዕብዎ ይጅምሩ እሞ ክሕዝዎ ምስ ቀረቡ ድማ ሓደ ግዙፍ ድራጎን ብሃንደበት ይቕልቀል። እቲ ፍጡር ነቶም ተዃሉ ኣባሪሩ ንህይወት ፒት የድሕኖ እሞ ኮይኑ ግና ፒት እንዳንቀጥቀጠ ክትበልዐኒ ዲኻ ኢሉ ይሓትት። እቲ ድራጎን ኣብ ክንዲ ዝምልሰሉ ዝኾነ ጉድኣት ከብጽሐሉ ከም ዘይደሊ ንምርኣይ ነታ ቦርሳ ናብ ፒት ቀስ ኣቢሉ ናብኡ ይሸራትተሉ እሞ ፒት እቲ ድራጎን ተጻዋቲ ምዃኑ ምስ ተገንዘበ ክልቲኦም ቀልጢፎም ኣዕሩኽ ይኾኑ። ፒት ነቲ ድራጎን ኤልዮት ኢሉ ሽሙ የውጽአሉ እሞ ኤልዮት ድማ ውሕስነት ናብ ዘለዎ መዓሙቕ እቲ ጫካ ይወስዶ። ድሕሪ 6 ዓመት እቲ ዛንታ ናብ ሓንቲ ኣብ ጥቓ እቲ ጫካ ትርከብ ንእሽተይ ከተማ ይቕየር እሞ ሚቻም ዝተባህለ ኣረጊት ሰብኣይ ንሓደ ጉጅለ ቆልዑ ኣብቲ ጥቕኦም ዘላ ጫካ ብዛዕባ ዝነብር ድራጎን ዛንታታት እናዘንተወ ይዘናግዖም ነበረ። ነቲ ድራጎን ብኣካል ባዕሉ ከም ዝረኣዮ ትሪሩ ይዛረብ እሞ ኮይኑ ግና ዝኣምኖ ዋላ ሓደ ኣይነበረን። ንኻልኦት ኩሎም ልክዕ ከም ካልእ ናይ ቆልዑ ጽውጽዋይ እዩ ነይሩ። ኣብዚ ግዜ እዚ ጓል ሚቻም ዝኾነት ግሬስ ትመጽእ እሞ ንሳ ድማ ሓላዊት ጫካ ኮይና ኣብቲ ጫካ እናሰርሐት ንዓመታት ኣሕሊፋ እያ። ንሳ እውን ነቲ ናይ ኣቦኣ ዛንታታት ስለ ዘይትኣምኖ ኣነ ኣብዚ ጫካ ንዓመታት ጸኒሐ እየ። ኮይኑ ግና ድራጎን ርእየ ኣይፈልጥን እየ ትብሎ እሞ ሚቻም ፍሽኽ ኢሉ ጥራይ ሓደ ነገር ስለ ዘይረኸብኩ እየ ጥራይ ናይ ብሓቂ ኣይኮነን ማለት ኣይኮነን ኢሉ ይምልሰላ። ኣብዚ እዋን እዚ ፒት ምስቲ ብሉጽ ዓርኩ ዝኾነ ኤልዮት ኣብ መዓሙቕ እቲ ጫካ ይነብር ነበረ። ክልቲኦም መዓልትታቶም ብሓባር እናተጻወቱ የሕልፍዎ። ኤልዮት ሓደ ሓይሊ ስሕበት ከም ዘለዎ ድማ ንፈልጥ እሞ ንሱ ምሉእ ብምሉእ ክስወር ይኽእል እዩ። ዛጊድ ዝኾነ ሰብ ክረኽቦ ዘይከኣለሉ ምኽንያት ድማ ንሱ እዩ። ብሓባር ዘዘናግዕ መዓልቲ ድሕሪ ምሕላፎም ናብ በዓትኦም ክምለሱ ከለዉ ኤልዮት ብሃንደበት ኣብ ቀረብኦም ሰብ ይግንዘቡ እሞ ንሱ ብኡ ንብኡ ክስወር ከሎ ፒት ድማ ነቲ ጓና ብስቕታ ይስዕቦ። ንሳ ድማ ግሬስ እያ ነይራ። ንሳቶም ነቶም ክቑረጹ መደብ ዝተታሕዘሎም ኦማት ምልክት ትገብረሎም ነበረት። ፒት ነታ ኮምፓስ ይሪኣ እሞ ብኣኣ ይምሰጥ። ግሬስ ኣብ ዘይትጥምተሉ ዝነበረ እዋን ብስውር ወሲድዋ ናብ በዓቲ ይምለስ እሞ በታ ምሸት እቲኣ ፒት ካብታ ታሪኻዊት መጽሓፍ ዛንትኡ የንብብ እሞ ንሱን ኤልዮትን ብሓባር ይድቅሱ። ንጽባሒቱ ንግሆ ፒት ኣብቲ ጫካ ዘይተለምደ ድምጽታት ምስ ሰምዐ ይበራበር እሞ ኤልዮት ገና ደቂሱ ስለ ዝነበረ ፒት በይኑ ከጻሪ ይኸይድ። ጋቪን ዝተባህለ ሰብኣይ ክቑረጹ ዘይብሎም ኦማት ይቑረጽ ከም ዘሎ ይርዳእ። ኣብቲ ግዜ እቲ ግሬስ ምስ በዓልቲ ቤታ ጃክ ትመጽእ እሞ ንጋቪን ደው ከብል ትእዝዞ። ጋቪን ናይ ጃክ ንእሽተይ ሓዉ እዩ፣ ኮይኑ ግና ነቲ ሕግታት ኣይኽተልን ነይሩ። ኣብታ ሰዓት እቲኣ ንእሽተይ ጓል ግሬስን ጃክን ዝኾነት ናታሊ ንፒት ትርእዮ እሞ ብስውር ናብ ጫካ ትስዕቦ። ፒት ንኽሕባእ ናብ ሓንቲ ኦም ይድይብ። ናታሊ ድማ ደድሕሪኡ ክትድይብ ትፍትን እሞ ኮይኑ ግና መትሓዚኣ ስሒታ ክትወድቕ ምስ በለት ኣብ ሓንቲ ጨንፈር ተንጠልጢላ ትተርፍ። ፒት ክሕግዛ ኢሉ ቀልጢፉ ይወርድ እሞ ኮይኑ ግና ክልቲኦም ናብ መሬት ይወድቁ። ናታሊ ንእሽተይ ጉድኣት ዋላ እኳ እንተበጽሓ ኮይኑ ግና ዳሕና ነበረት። ንፒት ስሙ ትሓቶ እሞ ክልቲኦም ድማ ይፋለጡ። ድሕሪ ሒደት ሰዓታት እቶም ዓበይቲ ንናታሊ እናደለዩ ናብቲ ቦታ ይበጽሑ እሞ ጃክ ስለምንታይ በይና ናብ ጫካ ከም ዝኣተወት ይሓታ። ንሳ ድማ ንኹሎም ንፒት ትስዕብ ከም ዝነበረት ትነግሮም እሞ ግሬስ ብትርኢት ፒት ትስንብድ። ኣብ ጫካ ን6 ዓመታት ካብ ምጽንሑ ዝተላዕለ ምሉእ ብምሉእ ናይ በረኻ ሰብ ይመስል ነበረ። ንሳ ብሕያውነት መን ምዃኑን ኣብቲ ጫካ እንታይ ይገብር ከም ዘሎን ወለዱ ኣበይ ከም ዘለዉን ትሓቶ እሞ ድሕሪኡ ነታ ኮምፓስ ኣብ ክሳድ ፒት ትርእያ። ነታ ኮምፓስ ንምምላስ ገጻ ክትስጉም ከላ ፒት ይርበሽ እሞ ይሃድም። ቅድሚ ምምላጡ ግና ጋቪን ይሕዞ እሞ ፒት ካብ ኦም ብሓይሊ ምስ ወደቐ ወኒኡ ይስሕት። ፒት ኣብ ዝወደቐላ ሰዓት ኤልዮት እቲ ብሉጽ ዓርኩ ኣብ ሓደጋ ከም ዘሎ ይስምዖ እሞ ብኡ ንብኡ ክደልዮ ይጅምር። ኣብዚ እዋን እዚ ግሬስ ንፒት ናብ ሆስፒታል ትወስዶ። ኣብታ ሰዓት እቲኣ ኤልዮት ብጨና ናይ ፒት ኣቢሉ ብውሽጢ እቲ ጫካ ይስዕቦ እሞ ኣብ መወዳእታ ኣብ ጋቪንን ጉጅልኡን ይበጽሕ። ብሕርቃን ዝነደደ ኤልዮት ሓንቲ ዓባይ ኦም ኣብ ቅድሚኦም የውድቓ እሞ ጋቪን ሓደ ግዙፍ ነገር ኣብ ጫካ ተሓቢኡ ከም ዘሎ ምስ ተረድአ ሃዲኑ ክሕዞ ይውስን። ኣብ ሆስፒታል ፒት ኣብ ክሳብ መወዳእታ ይበራበር እሞ ኣብ ዓራት ሆስፒታል ብምጽንሑ ይደናገር። ሓደ ሓኪም ንግሬስ ደሓን ክኸውን ምዃኑ ይነግራ። ግሬስ ንሓደ ፖሊስ ፒት መን ምዃኑን ብኸመይ በይኑ ኣብ ጫካ ብህይወት ክጸንሕ ከም ዝኸኣለን ትሓቶ። እቲ ፖሊስ ድማ ከጻርይዎ ምዃኖምን ስድራ ቤቱ ክሳዕ ዝርከቡ ድማ ፒት ኣብ መዕበዪ ዘኽታማት ወይ ድማ መዕቆቢ ቆልዑ ክጸንሕ ምዃኑን ይነግራ። ፒት ነዚ ዕላል ብስውር ይሰምዖ እሞ ንኤልዮት ክሓድጎ ስለ ዘይደለየ ፒት ካብ ሆስፒታል ብስውር ወጺኡ ይሃድም። ኣብዚ ግዜ እዚ ናታሊ ንኽትርእዮ ትኸይድ እሞ ክፍሉ ባዶ ኮይኑ ትረኽቦ። ንሳ ፒት ከም ዝጠፍአን ኣብታ ዘይፈልጣ ከተማ ከም ዝጠፍአን ቀልጢፋ ንኹሎም ትነግሮም። ፒት ናበይ ከም ዝኸይድ ወላ ሓንቲ ሓሳብ ኣይነበሮን። ብጎደናታት እንዳጎየየ ስም ኤልዮት ይጽውዕ ነበረ። ነዊሕ ጸንሐ ግሬስ ትበጽሖ እሞ ብህድኣት ደው ተብሎ። ድሕሪ ብዙሕ ዓመታት ንፈለማ እዋን ፒት ብሓቂ ዝግደሰሉ ሰብ ከም ዘሎ ብምርዳእ ምጽንዕናዕ ይስምዖ። ኣብዚ እዋን እዚ ጋቪንን ሰቡን ኣብቲ ጫካ ሓደ ግዙፍ ኣሰር እግሪ ይረኽቡ እሞ ኣብ ጥቕኦም ዝኾነ ነገር ክርእዩ ስለ ዘይከኣሉ ይኸዱ። ኤልዮት ግና ምሉእ ብምሉእ ተሰዊሩ ኣብ ጎኖም ደው ኢሉ ከም ዝነበረ ገና ኣይፈለጡን። ግሬስ ንፒት ናብ ገዛ ትወስዶ፣ ኮይኑ ግና ንሱ እንደገና ክሃድም ይፍትን እሞ ንሳ እውን እንደገና ደው ተብሎ። ሓደ እዋን ልክዕ ከምኡ ከም ዝነበረት ትነግሮ እሞ ቆልዓ እንከላ ነቲ ጫካ ኣዝያ ትፈትዎ ስለ ዝነበረት ልክዕ ከም ገዛ ይስምዓ ከም ዝነበረን በዚ ድማ ሓላዊት ጫካ ክትከውን ከም ዝዓበየትን ትነግሮ። ንንግህኡ ነቲ ዝነብረሉ ዝነበረ ቦታ ክደልይዎ ምዃኖም ንፒት ቃል ትኣትወሉ እሞ ፒት ቀስ ብቐስ ምስ ስድራ ቤት ግሬስ ምልምማድ ይጅምር። ን6 ዓመታት ኣብ በረኻ ድሕሪ ምጽንሑ ዳርጋ ኩሉ ነገር ሓድሽ እዩ ዝኾኖ። ኮይኑ ግና ሕያውነትን ትዕግስትን ግሬስ ውሕስነት ክስምዖ ይሕግዞ። በታ ምሸት እቲኣ ጋቪንን ጉጅልኡን ነቲ ምስጢራዊ ፍጡር ንምድላይ ናብቲ ጫካ ኣብ ትሕቲ ሓንቲ ግዙፍ ኦም ይምለሱ እሞ ነታ ፒትን ኤልዮትን ዝነብሩላ ዝነበሩ በዓቲ ይረኽብዋ። ኣብ ውሽጣ ጋቪን ነታ ናይ ፒት ታሪኻዊት መጽሓፍ ዛንታ ይረኽባ እሞ ነታ መጽሓፍ ኣብ ዘልዕለላ ሰዓት ኤልዮት መጥቃዕቲ ይፍኑ። ዝፈርሑ እቶም ሰብኡት ናብ መኪንኦም ይጎዩ እሞ ጋቪን ብጠመንጃ እኳ ተተኮሰ ኤልዮት ንዋላ ሓደ ሰብ ክንዲ ዝጎድእ ነታ ጠመንጃ ብቐሊሉ ይጭፍልቓ። ድሕሪኡ ከምልጡ ይሓድጎም እሞ ናብ ፒት ክትወስዶ ትኽእል እያ ኢሉ ብምእማን ነታ መኪንኦም ብስውር ይስዕባ። ንጽባሒቱ ፒት ምስ ግሬስን ስድራ ቤታን ብፍላይ ድማ ምስታ ቀልጢፋ ዓርኩ ዝኾነት ናታሊ ቅርበት ምፍጣር ይቕጽል። ሽዑ ግሬስ ካብ ፖሊስ ጻውዒት ስልኪ ትቕበል እሞ ወለዲ ፒት ቅድሚ 6 ዓመት ኣብ ጫካ ብዘጋጠመ ሓደጋ መኪና ከም ዝሞቱ የረጋግጸላ። ግሬስ ብስንባደ ትድንዝዝ እሞ ፒት ነዚ ኩሉ ዓመታት ኣብ በረኻ በይኑ ብህይወት ክጸንሕ ከም ዘይከኣለ ክትኣምኖ የጸግማ ነበረ። እቲ ፖሊስ ሓደ ትካል መዕቆቢ ቆልዑ ንፒት ክወስዶ ድሉው ከም ዘሎን ግሬስ ንጽባሒቱ ናብኡ ክትወስዶ ከም ዝሓተታን ይገልጸላ። ጸኒሓ ናታሊ ብዛዕባኡ ወትሩ ስለ ዝዛረብ ኤልዮት መን ምዃኑ ንፒት ትሓቶ። ብቓላት ኣብ ክንዲ ዝምልሰላ ፒት ስእሊ ናይ ሓደ ግዙፍ ቀጠልያ ድራጎን ይስእል እሞ ፍሽኽ ይብል። ንሱ እቲ ብሉጽ ዓርከይ እዩ ይብል እሞ ኣብዚ እዋን እዚ ኤልዮት ንፒት ንምርካብ ብዓብዪ ሃንቀውታ ኣብ መላእ እታ ከተማ ይደሊ ነበረ። ኣብ ገዛ ግሬስ ናታሊ ንፒት እቲ ዝሰኣሎ ፍጡር ድራጎን ከም ዝኾነ ትነግሮ እሞ ኣባሓጎኣ ምቻሚ ንዓመታት ብዛዕባ ድራጎን ዛንታታት የዘንቱ ከም ዝነበረ ትነግሮ። ብመሰረት እቶም ዛንታታት ድራጎናት ኣብ ርሑቕ ሰሜን እዮም ዝነብሩ። ናብታ ኮኾብ ሰሜን ተመልኪታ ድማ ናብቲ ናይ ሓቂ መንበሪኦም ከም ተምርሕ ተረድኦ። ሽዑ ግሬስ ንፒት ብሕቲ ኢሎም ክዛረቡ እንተኽኢሎም ትሓቶ እሞ ነታ ኮምፓስ ስለ ዝመለሰላ ተመስግኖ። ካብ ናይ ኣቦኣ ዝተዋህበታ ውህብቶ ከም ዝነበረትን ሓንቲ ኣረጊት ስእሊ ስድራ ቤት እውን ከም ዝነበረታን ተረድኦ። ግሬስ ብህድኣት ብኸመይ ኣብቲ ጫካ ከም ዝኣተወ ንፒት ትሓቶ እሞ ፒት ብዛዕባ እቲ ሓደጋ መኪናን ወለዱ ብኸመይ ከም ዝሰኣነን ይነግራ። እቲ ዝኽሪ ስምዒታዊ ይገብሮ እሞ ግሬስ ንሳ እውን ንእሽተይ ከላ ኣዲኣ ከም ዝሰኣነትን እቲ ቃንዛ ክሳዕ ክንደይ ከቢድ ምዃኑ ከም ዝርድኣን ብምግላጽ ተጸናንዖ። በይንኻ ኣይኮንካን ትብሎ እሞ ፒት ድማ ፍሽኽ ኢሉ እፈልጥ እየ፣ ምኽንያቱ ኤልዮት ኣለኒ ኢሉ ይምልሰላ። ግሬስ ኤልዮት መን ምዃኑ ምስ ሓተተቶ ፒት ነቲ ናይ ብሉጽ ዓርኩ ዝሰኣሎ ስእሊ የርእያ። ግሬስ ብስንባደ ትድንዝዝ እሞ እቲ ስእሊ ብንጹር ድራጎን እዩ ነይሩ። ፒት እንተ ደኣ ጽባሕ ምሳይ ኬድኪ ከፋልጠኪ እየ ኢሉ ቃል ይኣትወላ። ኣብዚ እዋን እዚ ጋቪን ናብ ጃክ ከይዱ ነቲ ድራጎን ንኽሕዝ ክሕግዞ ይልምኖ እሞ ኣብቲ ጫካ ዘጋጠመ ኩሉ ነገር ድማ ይነግሮ። ጃክ ግና ዋላ ሓንቲ ቃል ኣይኣመኖን። በዚ ዝተበሳጨወ ጋቪን ነቲ ድራጎን በይኑ ንምህዳን ምስ ጉጅልኡ ይወጽእ እሞ ንሳቶም ከይፈለጡ ግና ግሬስ ነቲ ምሉእ ዝርርብ ብስውር ትሰምዖ ነበረት። ንፈለማ እዋን ናይ ሓቂ ድራጎን ክህሉ ከም ዝኽእል ክትኣምን ትጅምር። ጸኒሑ በታ ምሸት እቲኣ ኤልዮት ብስቕታ ኣብ ገዛ ግሬስ ይርከብ እሞ ብመስኮት ኣቢሉ ፒት ምስ ግሬስ፣ ጃክን ናታሊን ኮይኑ ብሓጎስ መጽሓፍ ዛንታ ከንብብ ከሎን ምስዛ ሓዳስ ስድራ ቤቱ ክስሕቕ ከሎን ይርእዮ። ኤልዮት ብጓሂ ንድሕሪት ይምለስ እሞ ድሮ ብኻልእ ከም ዝተተክአ ይስምዖ። ልቡ ዝተሰበረ ኤልዮት በይኑ ናብ በዓቱ ይምለስ። ንጽባሒቱ ግሬስ ነቦኣ ትበጽሖ እሞ ነቲ ናይ ፒት ስእሊ ተርእዮ። ንዓኣ ዘገረማ ግና ልክዕ ከምቲ ምቻሚ ቅድሚ ብዙሕ ዓመታት ዝሰኣሎ ድራጎን እዩ ዝመስል ነይሩ። ኣብ መወዳእታ ድማ በቲ ነቲ ድራጎን ርእየዮ ዝበለላ መዓልቲ ብሓቂ እንታይ ከም ዘጋጠመ ትሓቶ። ምቻሚ ንሃደን ወጺኡ ከሎ እቲ ጫካ ብሃንደበት ስቕ ከም ዝበለ የረድኣ። ጸልማት ምስ ከበቦ ድማ ንድሕሪት ግልጽ ክብል ከሎ ምስ ሓደ ግዙፍ ድራጎን ፊት ንፊት ከም ዝተጋጠመ ይነግራ። ብፍርሒ ራዕራዕ እንዳበለ ጠበንጅኡ ምስ ኣልዐለ እቲ ድራጎን ግና ዋላ ሓንቲ መጥቃዕቲ ኣይገበረን። ኣብ ክንድኡስ ናብ ውሽጢ እቲ ጫካ ብስቕታ ቅድሚ ምስዋሩ ናብኡ ጥራይ ይጥምት ነበረ። ንሱ ብምቕጻል ነቲ ዝረኣኽዎ ንኹሉ ሰብ ምስ ነገርክዎ ዋላ ሓደ ኣይኣመነንን ይብል። ግሬስ ኣብቲ ጫካ ንዓመታት እናሰርሐት ነቲ ድራጎን ከይረኣየቶ ብኸመይ ከም ዘሕለፈት ይገርማ። ሚቻም ፍሽኽ ኢሉ ንፒት እውን ፈጺም ከይረኣኽዮን ንሱ ግና ምሉእ ግዜኡ እዩ ነይሩ ኢሉ ይምልሰላ። ንጽባሒቱ ግሬስ ንፒትን ናታሊን ናብቲ ማእከል መዕቆቢ ቆልዑ ትወስዶም እሞ ኮይኑ ግና ንፒት ናብ ውሽጢ ኣየእተወቶን። ኣብ ክንድኡስ ምስ ሚቻም ኮይኖም ጉዕዞኦም ናብ ውሽጢ እቲ ጫካ ይቕጽሉ። ፒት ናብቲ ዛጊት ዋላ ሓደ ሰብ በጺሕዎ ዘይፈልጥ ኣብ መዓሙቕ እቲ ጫካ ዝርከብ ሕቡእ ገዛኦም ይመርሖም። ድሕሪኡ ናብታ በዓቲ ኣትዩ ንኤልዮት ይጽውዖ እሞ ድሕሪ ሒደት ሰዓታት እቲ ግዙፍ ድራጎን ንወጻኢ ይወጽእ። ግሬስ፣ ናታሊን ሚቻምን ብግርምቲ ዝዛረብዎ ይጠፍኦም እሞ ግሬስ ኣብ መወዳእታ ኣቦኣ ምሉእ ግዜ ሓቂ ይዛረብ ከም ዝነበረ ትግንዘብ። ናታሊን ንኤልዮት ብሓጎስ ክተስተብህሎ ከላ፣ ሚቻም ድማ ድሕሪ እዚ ኩሉ ዓመታት ነቲ ዘደንቕ ፍጡር ዳግማይ ክርእዮ ዕድል ይረክብ። ኮይኑ ግና እቲ ሰላማዊ ሰዓት ከምዚ ኢሉ ኣይቀጸለን። ጋቪንን ሰቡን ብሃንደበት መጺኦም ኣብ ልዕሊ ኤልዮት መጥቃዕቲ ይፍንዉ እሞ ብረጎድቲ ገመዳት ኣሲሮም ይሕዝዎም። ፒት ንዓርኩ ንምክልኻል ተመሊሱ ተተንቀሳቐሰ እኳ፣ እቶም ሃደንቲ ግና ኤልዮት ቅድሚ ምምላጡ ዘደንዝዝ ፈውሲ ይወግእዎ። ዝደኸመን ክበርር ዘይክእልን ዝኾነ ኤልዮት ተታሒዙ ናብ ናይ ጋቪን መኽዘን ይውሰድ እሞ ኣብኡ ብሰንሰለት ድማ ይእሰር። ጃክ ነቲ ኩነታት ብግቡእ ክሕዝዎ ተስፋ ብምግባር ብኡ ንብኡ ናብ ተቖጻጸርቲ እንስሳታት ይድውል እሞ ጋቪን ግና ንኤልዮት ኣሕሊፉ ንምሃብ ይኣቢ። ሕጂ እቲ ድራጎን ናቱ ከም ዝኾነ ይኣምንን እዚ ርክባት እዚ ሃብታምን ህቡብን ከም ዝገብሮ ብምእማን ጋቪን ንኤልዮት ንመላእ ዓለም ከርእዮ መደብ ይገብር። ልቢ ፒት ይስበር እሞ ንሱን ኤልዮትን ክኸዱ ክፍቀደሎም ንኹሉ ይልምን። ናታሊ ጋቪን ከምዚ ዓይነት መደብ ከም ዝነበሮ ግሬስ ፈጺማ ኣይትፈልጥን ነይራ ክትብል ትነግሮም። ኣብዚ እዋን ሰበ ስልጣን ጫካ ናብቲ መኽዘን ይበጽሑ እሞ ጋቪን ንኤልዮት ኣሕሊፉ ንምሃብ ብምእባይ ባዕሉ ስለ ዝረኸቦ እቲ ድራጎን ናቱ ምዃኑ ኣትሪሩ ይዛረብ። ናታሊ ብስውር ናብ ውሽጢ እቲ መኽዘን እትመርሕ ሻምበቆ ንፒት ተርእዮ እሞ ክልቲኦም ብስውር ብምእታው ንኤልዮት ብሰንሰለት ተኣሲሩ ይረኽብዎ። ብሉጽ ዓርኩ ከምኡ ተኣሲሩ ብምርኣዩ ንልቢ ፒት ይሰብሮ እሞ ጋቪንን እቶም ኣዘዝትን ነቲ ቀንዲ ማዕጾ ክኸፍትዎ ክፍትኑ ከለዉ ናታሊ ንኤልዮት ንምፍታሕ እኹል ግዜ ንምርካብ ነቲ ማዕጾ ካብ ውሽጢ ትቖልፎ። ነፊሩ ክኸይድ ክሕግዝዎ ይፍትኑ እሞ ኮይኑ ግና በቲ ዘደንዝዝ ፈውሲ ገና ኣዝዩ ደኺሙ ነበረ። እቶም መኮንናት ኣብ መወዳእታ ነቲ ማዕጾ ሰይሮም ምስ ኣተዉ እቲ መኽዘን ባዶ ይመስል ነበረ። ኤልዮት ርእሱ ከም ዝሰወረ ወይ ድማ ዘይረኣ ከም ዝኾነ ከይተረድኦም ኩሉ ሰብ እቲ ድራጎን ከም ዘምለጠ ይመስሎም። ግሬስ ቀልጢፋ ትበጽሕ እሞ ፒት፣ ናታሊን ኤልዮትን ገና ኣብ ውሽጢ ተሓቢኦም ከም ዘለዉ ትርዳእ። ቀልጢፎም ሓድሽ ውጥን የውጽኡ እሞ ኤልዮት ክበርር ስለ ዘይክእል ብመኪና ጽዕነት ገይሮም ብስውር ከውጽእዎ ይውስኑ። ናታሊ ነታ መኪና ተበግሳ። ሽዑ ሚቻም መኪንኡ ብምግጫው ብውሽጢ እቲ መኽዘን ይሰብር እሞ ንክሃድሙ መንገዲ ይጸርገሎም። ኩሉ ሰብ ደድሕሪኦም እናሰዓቦም ከሎ ናብቲ ጫካ ገጾም ይጎዩ። ንኤልዮት ደው ከብሎ ዝቖረጸ ጋቪን መኪንኡ ኣብ ቅድሚኦም ደው የብላ እሞ ሚቻም ፍሬን ብሓይሊ ይረግጽ። ኮይኑ ግና እቲ ፍሬን ይኣብዮም። እታ መኪና ንመኪንኡ ሓምሺሻታ ናብቲ ድልድል ኣቋሪጻ ክትከይድ ከላ ጋቪን ብቕልጡፍ ካብቲ መንገዲ ይእለ። ኤልዮት ኣብ መወዳእታ ክበርር ዘኽእሎ እኹል ሓይሊ ይረክብ እሞ ኣብ ርእሲ እቲ ድልድል ድማ ይዓልብ። ኮይኑ ግና እቲ ህዝቢ ናብኡ ክቐርብ ከሎ ምስ ረኣየ ይርበሽ እሞ ንኹሉ ሰብ ንምርሓቕ ብውሽጢ እቲ ድልድል ሓዊ ይተፍእ። እቲ ዘሕዝን ግና መኪና ናይ ግሬስን ጃክን ኣብ ውሽጢ እቲ ሃለልታ ሓዊ ትጽመድ እሞ ጋቪን ክሕግዞም ይፍትን። እቲ ሓዊ ግና ኣዝዩ ሓያል ስለ ዝነበረ እታ መኪና ድማ ቀስ ብቐስ ካብቲ ድልድል ክትሸራተት ትጅምር። ፒት ብዓብዪ ጭንቀት ናብ ኤልዮት ይጭድር እሞ ሰላማውያን ሰባት እዮም፣ በጃኻ ኣድሕኖም ይብሎም። ኤልዮት ብኡ ንብኡ ንግሬስን ንጃክን የድሕኖም እሞ ኮይኑ ግና ከምኡ ክገብር ከሎ እቲ ድልድል ይፈርስ። ሰለስቲኦም ናብቲ ኣብ ታሕቲ ዘሎ ሩባ ይወድቁ። ናታሊን ሚቻምን ብህይወት ዝደሓኑ ስለ ዘይመሰሎም ድማ ብጓሂ ይሕለሉ። ፒት ግና ፈጺሙ ተስፋ ኣይቆረጸን። ኤልዮት ክሞቱ ከም ዘይሓድጎም ይፈልጥ እዩ ነይሩ። ድሕሪ ሒደት ሰዓታት ኤልዮት ንግሬስን ጃክን ኣብ ዝባኑ ብደሓን ኣሰኪሙ ናብ ሰማይ ክብ ይብል እሞ ነዚ ናይ ሕያውነት ተግባር ዝተዓዘበ ጋቪን ኣብ መወዳእታ ክሳዕ ክንደይ ተጋግዩ ከም ዝነበረ ይርዳእ። ኮይኑ ግና ዋላ ሓደ ሰብ ሓጎሱ ቅድሚ ምግላጹ ንኤልዮት ንምሓዝ ሄሊኮፕተራት ኣብ ልዕሊኦም ይቕልቀላ። ድሕሪ ሕጂ ውሕስነት ከም ዘይብሉ ዝተረድኡ ፒትን ኤልዮትን ተመሊሶም ናብ ውሽጢ እቲ ጫካ ይስወሩ እሞ ናብታ በዓትኦም ምስ ተመልሱ እቲ መንበሪ ገዝኦም ከም ዝዓነወ ይዕዘቡ። ፒት ሓድሽ ገዛ ክሰርሑ ሓሳብ ይቐርብ እሞ ኤልዮት ግና ዳግማይ ኣብኡ ክነብሩ ከም ዘይክእሉ ይፈልጥ እዩ ነይሩ። ሕጂ ደቂ ሰባት ንሱ ከም ዘሎ ስለ ዝፈለጡ ንዕኡ ካብ ምድላይ ፈጺሞም ኣየቋርጹን እዮም። ፒት ኣብ መወዳእታ ስንብታ ዝግበረሉ ግዜ ከም ዝበጽሐ ይርዳእ እሞ ፒት ነታ መጽሓፍ ዛንትኡ ተጠቒሙ ምስ ግሬስን ስድራ ቤታን ሕጉስ ከም ዝኸውን፣ ኤልዮት ድማ ኣብ በረኻ ብናጽነት ክነብር ከም ዘለዎ ብእምነት ይነግሮም። ክልቲኦም ክፈላለዩ ኣይደለዩን ነይሮም። ቅድሚ በብመንገዶም ምኻዶም ክልቲኦም ንመወዳእታ እዋን ስምዒታዊ ዝኾነ ሕቑፊ ይለዋወጡ እሞ ግሬስ ናብ ገዛ ምስ ተመልሰት ብዛዕባ ፒት ምሕሳብ ከተቋርጽ ኣይከኣለትን። ኣብ መወዳእታ ገዛ ምስ በጽሐት ፒት ኣብ ወጻኢ ክጽበያ ምስ ረኣየት ብሓጎስ ትምሰጥ እሞ ቀልጢፋ ናብኡ ብምኻድ ድማ ኣጥቢቓ ትሓቑፎ። ኤልዮት ካብ ርሑቕ ኮይኑ ብስቕታ ይዕዘብ እሞ ንፒት ምስቶም ዝፈትውዎ ስድራ ቤት ሓዲግዎ ንድሕሪት ግልጽ ኢሉ ይነፍር። ዓመታት ይሓልፉ፣ ግዜ እናኸደ ምስ ከደ ሰባት ቀስ ብቐስ ብዛዕባ እቲ ድራጎን ምዝራብ የቋርጹ። ዋላ ሓደ ሰብ ንኤልዮት ዳግማይ ስለ ዘይረኣዮ ንሱ ካብ ጽውጽዋይ ወይ ድማ ንኣፈ ታሪክ ሓሊፉ ካልእ ትርጉም ኣይነበሮን። ፒት ኣብ መወዳእታ ብግሬስን ጃክን ዝተመደበሉ ስራሕ ብምርካብ ብሓባር ሓደ ናይ ሓቂ ስድራ ቤት ይኾኑ እሞ ጋቪን ነቲ ምስ ድራጎን ዝነበሮ ዘይተኣደነ ህርፋን ራሕሪሑ ናብ ናይ ንቡር ህይወቱ ይምለስ። ሓደ ሓሊፉ ፒትን ስድራ ቤቱን ንኤልዮት ንምብጻሕ ናብ ሰሜን ይጓዓዙ። ሕጂ ኣብ ዝተፈላለየ ዓለም እኳ እንተነበሩ ፒትን ኤልዮትን ግና ኣብ መወዳእታ ነተን ብሓቂ ዝግብኦም ስድራ ቤታት ረኺቦም እዮም። እታ ፊልም ድማ ልቢ ብዝትንክፍ ኣገባብ ኣብዚ ትውዳእ። እምበኣርከስ ክቡራት ተኸታተልቲ ንሎማዓንቲ ዝነበረት ፊልምና ነዚኣ ትመስል። ከምዚኦም ዝኣመሰሉ ፊልምታት በብግዚኡ ክበጽሐኩም እንተ ደኣ ደሊኹም ንፊልመይ ላይክ ንቻነለይ ሳብስክራይብ ብምግባር ኣበረታትዑኒ። ክሳዕ ብኻልእ ቪድዮ ንራኸብ፣ ሰላም ጽንሑለይ።